راديو إرنا راديو إرنا كاب كتما باريس محلالة في إرتوان غازت إنياتا زدالو نتا راديو آمانيل كرمايه سلام أبززل لخمو كبرا سمعتي لومي سولوس 16 مجابيت كلتشحن 20 حدنيو ناي ساعت زي فنونا زينان سمناوي مدب سبورتن كتغالليو مكتالكم بخبرين عدمكو أرسا زينا كقدملكم أب تقراي لعلي 700 تكالات عنا تزميتيو كبل MSF قليتو كينيا بقداي واننت كل ماي من الصومال كابتسانها حقاو مقود سحبا ليبيا حدش منقستي تمسريتو هذه إذاعة إرنا زينا بزرزر أب تقراي لعل 700 تكالات عنا كمز تزمتن قلي دما كبيد عنوات كمز وردون حكايم بزيدوب استبالي أقراو تكال قليتو اتياب تقراي حكمنا وحاجزات زكاي زلو أب سويزرلاند زمدبرو أقراو تكال MSF أب زغربو تسبتساب أبتي كلل تزواويرو كابز تعزبن 160 تكالات عنا اتن 1300 تراي بقبو يسرحا كم زلو أفليتو أب تقراي بربعة حدار كلتاشن عسران كوينات دحرم ولعو بسراويت إيرتران ميليشياتات أمحران تدقفه سراويت منقستي إثيوبيا نزبزها كتماتات أب تحت قوصر كم زأتون دحر مقلاتيو أب تكالات عنا زمتان عنوتن بتسح زلو منقستي إثيوبيا زاقيت بزعباتي أب تقراي أب هوسبيتالاتن مأكلات عنان تفتسي مزلو كبيد ناي تحت قرص عنوتن زمتان حكمنا قحتن زرزراو تسبسابي هابولون أب تقراي أب تكالات منقستي يخون نبرت هزبي استفتسم السرقي زمتان وريدو زلو عنوتن زبزح كفالو بسراويت إيرتران ميليشياتات أمحران كم زتفتسمه زتفلالي وقنات يوغسيوم نابكل التقراي هجوز سباو حاجزات كأتو تدقاقا متساوعيت زغربات زلوها أمريكا حبرات أوروبا حبرات هاقراتن كالوت هاقروين تكالاتن أبتي كلل تفتسيمو بزعباز بال زلو عليت ناي متسناتن كالق قبنات كويناتن بناتسا هاقراوي أكال كتساري حتا نزين متكبار كم قداماي سقومتي كوسا زلو دما سراويت إيرتران ميليشياتات أمحران كاب تقراي موتسا مخانو أمريكا تقلت منقست كينيا بقدايتي أب هندا وقيانوس زركب كل ماي من الصومال بستفترة من السحاب أبا قرا بيت فردا قريبو زنبرة مقود سحبوه اتمنقستي نزز وسنة من الصومال زسحبو زلو قداي أب بيت فرد زرعيالو جيزي بمغنيات لبدا كورونا فيروس كنا واحن زغربو امامي سلازنة اقو مخانو تملكيتو نهقرا بيت فردي بشاراونتو زوقسو منقست كينيا أبتي بسوني 15 مقابيت كرئز نبرو قداي كم زي ساتف بمنقدي أخبار حقي كيارا كاروكيا بيلو ناب بيت فردي أبزلاخو وقعو دبداب يافليتو كينيان سومالن بواننت أبن داوك أنوز زركب سفيح كل ماي أب مكر خارين زركبا أبرس زي زن كل تهي قربا بتاهقرات بقداي تسأتان أوشت أو قدايت تالقاه بمتتتاون حد بمن نقاقاف كساب أمباسادراتنا مسحاب بتسحنين بفلاي سومال منقست كينيا أمس الرئيس من محدارات بمشراخ نيلو ألاونت هاقرن منقستن سومال يقس كم زوليا كتوك السانحة أب ليبيا بقدامي منيستر عبد الحميد دبي بزمراح حدش منقستي قيمو اتيكا بتمال سوني 15 مقابيتات حيزو قيمو زلو ناي حدنت منقستي ناي 132 أبالات بايتو ناي دمتي دقف زرخبيو تبايلو أبالات بايتون عدومات ناي وصاي ديبلوماسياتن أبز ترخبولو دما أب كتما تريبولي أبزركب لعلواي بيت فرديك آلا محلا فتسيمو كلتا مكتلات قدامي منيستر زلو زحدش منقستي بعسران شدشتن أبالات كابينة منيستراتن شدشتن منيسترات ديتان زغميو كلتا صفحتات كابزي مالت منيسترات قدات وصان فتحن دك انستين حيزنو اتحدش منقستي سرحو بوقعن مجمر نابتي كاب كلتا شن 14 حيزو استمسرته كاب تريبولي استات 11 كيلومتر نمعراب رحقو اب كتما توبروك ناب زركب هنصا بيت منقستن بارلمان امرحلو نربعن حدن عامتات بزي زخونه مرجان وحس مسجار سلطانن نليبيا بحيتواز نبره معمر قذافي بهزباو غونص دحر ملايو اب ليبيا رجوع ماكلاي منقستي كقوم اي كالن بفلاي منغوتي بحبرات هاجراس تدقف منقستن اب كتما بنك عزيز مدبرو بجنرال كليفه حفتار زمره حيلن زكا زلو ግጭታት نتا بندادي هابتام زخونت هاجر زعبي بدو كوينوا يركب ጎረቤት ሃገር ግብጺ ሕቡራት ኢማራትን ሩስያን ንጀነራል ሓፍታር ክድግፋን ከለዋ ቱርክ ድማ ምስ መንግስትያ ከተተሓጋገጽ ጸኒሓ ኣመላይ ቀዛፊ ለዓለዋ ኢድ ዝነበራ ፈረንሳ ብወግዒ ንመንግስቲ ሊብያ ትድግፍ እኳ እንተኾነት ብስውር መንገዲ ግና ምስ ጀነራል ሓፍታር ከም ዝወገነት እያ ትውቀስ። ክቡራት ሰማዕትና ዜና ተፈጺሙሎ ቀጺሉ ሰሙናዊ መደብ ስፖርት ክስዕብዩ
سلام كما يتقنيو زخبركم زخبركن أفكار سبورت أب نايلومي سولس 16 مقابيت كل تشحن 21 فنونا سومناوي مدب سبورت نتساتفو إرتراويان تقداماي ناتنايل تسفاتين أب زور ترينو أدرياتيكون نهدن ألكسندر إيساق بعباي إيطالياويت كلبن كالن زتفلالي حبريتان الزاناين تحسوتات زلو زيناتات كعسوغرن حزنا لكم قريبنا لنا كسام مدة مدبنا كتكتاتلو بخبري نعدمكم ኤርትራዊ ተቀዳዳማይ ኢጣሊያዊት ክለብ አንድሮኒ ጂዮካቶሊ ሴድሪሜክ ናትናኤል ተስፋጽን ካብ ዝሓለፈ ረቡዕ 10 መጋቢታት ሒዙ ኣብ ኢጣልያ ብሰላሰል ዘሎ መበል 56 ውድድር ቅድድም ብሽክለታ ትሬኖ አድሪያቲኮ ካብ ትጽቢት ወጻኢ ብሉጽ ብቕዓት የንጸባርቕ ኣሎ። ናትናኤል ኣብዚ ክሳብ ብቅድሚ ትማል ሰንበት ኣብ 5 መድረኻት 930 ኪሎ ሜትር ዓሚሙ ዘሎ ኣዝዩ ፈታኒ ውድድር ኣብ ቀዳማይ መድረኽ ግዜ ከይከሰረ መበል 51 ኣብ ካልኣይ መድረኽ እውን ብተመሳሳሊ ግዜ ከጥፈ መበል 34 ኣብ ሳልሳይ መድረኽ 1 ደቂቕን 8 ካሊታትን ድሒሩ መበል 78 ኣብ ራብዓይ መድረኽ 5 ደቂቕን 43 ካሊታትን ደንጊ መበል 40 ኣብ ሓሙሻይን በዳህን መድረኽ ናይ ዙር ድማ 21 ደቂቕን 10 ካሊታትን ተፈንቲቱ መበል 89 ተርታሒዙ ብውሉል ግዜ ከዓ በቲ ነዚ ዙር ዝመርሕ ዘሎን ብጫ ማልያ ለቢሱ ዝርከብን ወናን ብጫ ማልያ ቱር ዲ ፍራንስ 2020 ዝኾነ ስሎቬንያዊ ታደይ ፓካጃር ብ28 ደቂቕን 8 ካሊታትን ተበሊጹ ኣብ መበል 45 ደረጃ ይርከብ። ኣብዚ ናይ ዓለምና ኣለዉ ዝበሃሉ ኣርሓታት ተቐዳደምቲ ዝሳተፍሉ ዘለው ውድድር ወዲ 21 ዓመት ውልዶ ተቐዳዳማይ ናትናኤል ኣመዝጊቦ ዘሎ ውፅኢት ምስ ዕድሚኡን ተመክሮን ብምዝማድ ኣዝዩ ዝምስገን እዩ። ትማሊ ኣብ ሻብዓይ መድረኽ 169 ኪሎ ሜትር ርሕቀት ዝተጓዕዘ ዙር ትሬኖ አድሪያቲኮ ሎሚ ብዝካየድ ናይ 10 ኪሎ ሜትር ውድድር ክሮኖሜትር ክዛዘም እዩ። ኤርትራዊ ሽወደናዊ አጥቃዒ ስፓኛዊት ክለብ ሪያል ሶሲዳድ አሌክሳንደር ኢሳቅ ኣብ ራዳር ክለብ ጁቬንቱስ ኣትዩ ከም ዘሎ ኣብ ከተማ ቱሪን ኢጣልያ ትሕተም ጋዜጣ ቱቶ ስፖርቶ ኣብ ሕታም ኣስፊራ بمسرتا غازيتا ذهبت حبريتا كودر شامبيونز ليج اوروبا باغو بكلب بورتو استغلفتن اب ودر سيري ادما كاب مرحيت انتر ميلان ب10 نطب دحرا اب سالسايترتا تركبن كلب جوفنتوس اب زحزنا زلنا عامه سبورت كمتي زوطنتو بصبوق كتغعا سلا زيكالت نزمت عامت متان حيلا كتقرب باغو نمسارعتا بحدست تصاوت مدرع مدب زوصات كتكون كلا غلي كابتي مدباتها تكاتي زخونو برو مصا زلوم حدست تصاوتي مغزايو كلب جوفنتوس درو نربعة تتصاوتي ኣብ ዝርዝር ኣስማት ተደለይ ተጻወቲ ዘእትወቶም ክትከውን ከላ ሓደ ካብኣቶም ድማ ኣሌክሳንደር ኢሳቅ እዩ። እታ ጋንታ ብዘይካን ኣሌክሳንደር ኢሳቅ ንናይ የማናይ ክንፊ ተኸላኸላይ ክለብ ሎስ አንጀለስ ጋላክሲ ጁሊያን አራውዮ ንናይ ጸጋም ክንፊ ተኸላኸላይ ክለብ ቫሌንሲያ ሄሱስ ቫስጌስን ነጥቃዓይ ክለብ ሴቪያ ዩሱፍ ኣይናስሪን ኣብ ዝመጽእ ክራማት ክትውንኖም ሓጽያቶም ኣላ። ኣብዚ እዋን ኣብ ጽቡቕ ቆመና ዝርከብ ወዲ 21 ዓመት ኣሌክሳንደር ኣብዚ ዓመተ ውድድር ኣብ ላሊጋ ሳንታንዳር 12 ጎላት ብስሙ ኣጽሒፉ ይርከብ። ወዲ ሰብ ንኽቆጻጸሮ ካብ ዘጸግሞ ነገራት ሓደ ነገረ ሽንትማ እዩ። ስለ ዝኾነ ከዓ እዚ ነገረ ተፈጥሮ ክዳሃዮን ከሎ ብዝተኻለ መጠን ቅልጥፍ ኢሉ ናብ ሽቓቕ ብምምራሕ ወይ ድማ ናብ ክውል ዝበለ ቦታ ብምእላይ ጸሩ ከናግፍ ይፍትን። እዚ ኣማራጺታት ምስ ዘይረክብ ግን እተን ዝተረፋ ምርጫታት ክልተ ኮይነን ወይ ጸሩ ዘራግፈሉ ቦታ ክሳብ ዝረክብ ፍሕኙ ብምንፍሑ ክጽመም ኣለዎ ወይ ድማ ነቲ ሽንቲ ኣብ ስረ ውሽጡ ማለት ኮስቱሙ ፈኒው ኣደዳ ውርደት ክኸውን ኣለዎ። ኣብ ከምዚ ዓይነት ኣጸጋሚ ኩነታት ዝተዋጠረ ዴኒስ ዳሲልቫ ሮቤሮ ዝተባህለ ብራዚላዊ ዳኛ እምበር ነዚ ድሕረዋይ ምርጫ እዩ ኣልዒሉ። እቲ ዳኛ ዝሓለፈ ሰሙን ኣብ መንጎ ክለባት ቦኣቪስታን ጎያዘን ዝተኻየደ ግጥም ኣውዲካ ምሕላፍ ዋንጫ ብራዚል ንኽመርሕ ስለ ዝተመዘዘ ምስ ተሓጋገዝቱን ተጻወቲ ክልቲአን ጋንታታትን ኣብ ከተማ ሪዮ ዲ ጀኔሮ ኣብ ዝርከብ ስታድዮም ኤልካይ ሬዘንደ ተረኺቡ። ክልቲአን ጋንታታት ንሓድሕደን ሰላምታ ተለዋዊጠን በቦተን ምስ ሓዛ ነቲ ጸወታ ብቐጥታ ተመሓላልፍ ዝነበረት ነቲ መንጎኛ ምስ ተዓዘብቲ ንምልላይ ንዓይኒ ካሜራ ናበቕኒዓ። ኣብ ከምዚ ኩነት እቲ ነቲ ስእሊ ብድምፂ ዘሰኒ ዝነበረ ጋዜጠኛ ዳኛ ኣብቲ እዋን ብልክዕ እንታይ ይገብር ነይሩ ብግቡእ እኳ እንተዘይ ዝተባሃለ ገለ ዓይኒ ንስሪ ዝኾኑ ተዓዘብቲ ግን ነቲ መቐነት ስሪኡ እናስተኻኸለ ተረጋጊኡ ንሽንትማዩ ኣብ ኮስቱሙ ብምኽዓው ንሓፂር ስሪኡ ካብ መጠልቃይ ሓሊፉ ንሰለፉን ነቲ ሜዳን ዘተርክዝ ዝነበረ ዳኛ ብቐሊሉ ኣይሓለፍዎን። ኣብ ስሪኡ ሸይን ከም ዝነበረ ሕራሕራይ ገይሮም እዮም ኣቕሊቦምሉ። ከም ውፅኢት ናይ ዝኻ እቲ ጸወታ ገና ከይተፋረቐን ከሎ ኣብ ማሕበራዊ ሜድያ እናተቐባበሉ ናይ ሰሓቕ ሸዋቶም ክዕግብሉ ውዒሎም። ሓደ ወሃቢ ርእቶ ሪቤሮ ንሳዕሪ ናይቲ ሜዳ
ምንታን ክለምዕ ድኹዕ ይነስኒስሉ ብምባል ክላገጽ እንከሎ ሓደ ካልእ ድማ ኣብ መንጎ ተጻወቲ ባእስን ዕግርግርን መታን ከይፍጠር መንጎኛ ነቲ ሜዳ ናይ ባርኾት ማይ ድጋሚኡ ነጺግሉ ብምባል ቀይዑ ካብ ክፍሊ መቐየሪ ክዳን ብቐጥታ ናብ ማእከል ሜዳ ምስኣተውን ፀወታ ንኽጅመር ሒደት ካልኢታት ምስ ተረፎን እዚ ኣዋጣሪ ኩነታት ዘጓነፎ ሪቤሮ ተመሊሱ ናብ ሽቓ ክጎይ እኹል ግዜ ኣይንበሮ ዳ እምበር ቀድሚ ናብ ሜዳ ምእታው ንምንታይ ዓይኒ ምድሪ ክጥቀም ከም ዘይመረፀ ግን ማዕረትን ውርደት ዘቃልዑ ተግባሩ ኣገራሚ ኮይኑ ተሪፉሎ ብምኽንያት እቲ ኣብዛ ፕላኔትና ካብ ዘስፋሕፍሕ ልዕሊ 1 ዓመት ኣውፂሩ ዘሎ ሓደገኛ ሕማም ኮሮና ቫይረስ ብተደጋጋሚ ከም እተገልጸ ዳርጋ ኣብ ኩሉ ኩርናዓት ናይ ዓለምና ዝተፈላለየ መምርሒታትን ሕግታትን ተኣታትዩ ይርከብ ንኣብነት ንተጻወቲ ፕሪምየር ሊግ ካብ ስድራ ቤቶም ኣባላት ጋንቶምን መጻወቶምን ወጻይ ምስ ካልእ ሰብ ዘይተደልየ ማሕበራዊ ምቅራብ ክገብሩ ኣይፍቀድን እዩ እዚ መምርሒ እዚ ቅድሚ ሕጂ ብገለ ተጻወቲ ከም ተጣሕሰ ዝፍለጥ ኮይኑ ሕጂ ድማ ኣጥቃዓይ ክለብ ብራይተን ኣየርላንዳዊ ኣሮን ኮናሊ ኣብ ቤቱን ሓንቲ ጓል ኣንስተይቲ ብምዕዳም ጸታዊ ርክብ ብምፍጸሙ ነዚ እገዳ ከም ዝጠሓሶ ብቅድሚ ትማሊ ሰንበት ኣብ ዝወፁ ጸብጻባት ሓቢሮም ወዲ 21 ዓመት ኮነሊ ነዚ ኣብ ጓህሪ ነቐፌታ ዝሸመሞ ተግባር ኣብ ፈለማ ዝወርሒ ዝፈጸሞ ክኸውን ከሎ እቲ ወሲባዊ ጸወታ ኣብ ቪድዮ ከም እተሰነደ ተፈሊጡ እቲ ነዚ ክስተት ዘቃልዐ ቪድዮ ኮነሊ ባዕሉ ድዩ ቀሪጽዎ ወይ ካልእ ወገን ግን ዝተሓበረ ነገር የለን ኣፈኛ ክለብ ብራይተን ጋንቱ ነዚ ክስተት ብዕቱብ ክትርዮን ክትምርምሮም ምዃና ብምግላጽ ውሽጣዊ ሕጋጋትን ኣሰራርሓትን ብዘፍቅዶ መሰረት ኣብ ልዕሊ ተጻዋታይ ስጉምቲ ከም እትወሰድ ኣገንዚቡ ኩዕሶ እግሪ ንግዳዊ ባህሪ ካብ ዝሕዝን ምንጪ ኣታዊ ዝተፈላለዩ ወገናት ካብ ዝኸውንን ነዊሕ ዓመታት ኣውፂሩሎ እዚ ዓውዲ ስፖርት እዚ ብሓፈሻ ከም ዋንጫ ዓለም ሻምፒዮንስ ሊግ ኤሮፓ ፕሪምየር ሊግ እንግሊዝ ላሊጋ ሳንታንዳር እስጳኛ ሴራ ኢጣልያ ቡንደስሊጋ ጀርመንን ካልኦትን ዝኣመሰሉ ውድድራት ድማ ብፍላይ ኣብ ዓለም ሓሽከት ዝኾኑ ሰዓብቲ ስለ ዘለዎ መደበራት ቴሌቭዥን ነዚ ግጥማት እዚ ናብዞም ኣፍቀርቲ ስፖርት ንምብጻሕ ምስ ኣካየድቲ ናይዚ ውድድራት ናይ ኣማኢት ሚልዮናት ዶላር ውዕል እየን ዝኣትዋ እዘን መደበራት ቴሌቭዥን ካብ ተዓዘብቲ ምውዕዋዕ ብዝረኸቡ ኣታዊ ወጻኢታትን ሸፊነን ቀሊል ዘይኮነ መኽሰብ ዘኻዕብታ እኳ እንተኾና ብሰንኪ ብዘይሕጋዊ መንገዲ ነዚ መደባት ቀርሲኖም ናብ ተዓዘብቲ ዝዝርግሑ ዝተፈላለዩ ኣካላት ግን እቲ ክረኽቦ ዝግብአን መጠን መኽሰብ ይረኽባ የለዋን ሓደ ካብዞም ነዚ ውድድራት ብዘይሕጋዊ ኣገባብ ናብ ኣፍቀርቲ ስፖርት ክዝርግሑ ዝጸንሑ ወገናት እምበር ሞብድሮ ዝተባህለ መተግበሪ ወይ ከዓ ኣፕሊኬሽን ኮይኑ ኣብ ዝሓለፈ ሰሙን ብምትሕባር ፕሪምየር ሊግ ፖሊስ እስጳኛን ኣህጉራዊ ሓይሊ ፖሊስ ኢንተርፖልን ብዝተኻየደ ስርሒት ክዕጾ ተኻኢሉሎ እዚ ንልዕሊ 43 ሚልዮን ኣፍቀርቲ ስፖርት ብመንገዲ ተንቀሳቐስ ቴሌፎን ስማርት ቲቪ ታብሌታትን ካልእ ኤሌክትሮኒካዊ መሳርሒታትን ብተዛማዲ ብትሑት ክፍሊት ዝተፈላለየ ግጥማት ኩዕሶ እግሪ ደርፍታትን ፊልምታትን ከም መሓላለፍ ጸንሐ ኣፕሊኬሽን ኣብ ዓለም ብቐዳማይ ደረጃ ስራዕ ዘይሕጋዊ ማዕከን ፈነወ ስፖርት ውድድራትን ካልእ መዘናግዒ መደባትን ምዃኑ ይንገረሉ ወነንቲ ወምብድሮ ዘይሕጋዊ ኣገልግሎቶም ብፖሊስ ክሳብ ዝቋረጽ 5 ሚልዮን ዩሮ ኣታዊ ከም ዝረኸቡ ጸብጻባት ይሕብር ምዚ ጉዳይ ብዝተኣሳሰረ ስጉምቲ ሓደ ሰብ ኣብ ትሕቲ ቀይዲ ፖሊስ ዝኣተወ ክኸውን ከሎ ካልኦት ሰለስተ ድማ መርመራ ይካየደሎም ኣሎ ፕሪምየር ሊግ ድሕርዚ ዝዓበየ ዓወት ዝበሎ ስርሒት ኣብ ዘውፅኦ መግለጺ ምዕቃብ መሰልዋንነት ዝርግሐ ፀወታታት ፕሪምየር ሊግ መሻርክቱ ንዝኾና መደበራት ቴሌቭዥንን ጥዕና ኩዕሶ እግሪ ዓዲ እንግሊዝን ኣገዳሲ ምዃኑ ኣፍሊጡ ኣብ ብሪጣንያ ቀንዲ ዕላማ ወይ ከዓ ታርጌት ሰረቕቲ ካብ ዝኾኑ ጉጅለታት ኣባላት ክለባት ፕሪምየር ሊግ ዓዲ እንግሊዝ እዮም ኣከፋፋሊ ቶተንሃም ዴሊ ዓሊ ኣሰልጣኒ ኤቨርተን ካርሎ አንቸሎትን ተቐያሪ ሓላዊ ውልዳት ታጋንታ ሮቢን ኦልሰንን ገሌ ካብቶም ኣብዚ ቀረባ እዋን ግዳያት ሰረቕቲ ዝኾኑ ኣብ ፕሪምየር ሊግ ዝነጥፉ ስፖርታውያን እዮም ጋዜጣ ዘሳን ከም ዝገለጸቶ እንግሊዛዊ ተኸላኻላይ ክለብ ማንቸስተር ሲቲ ካይል ዎከር ውሕጅ ከይመፀ መንገዲ ውሕጅ ፅረግ ዝብል ምስላ ዝተገንዘበ ክመስል ኣደዳዞም ሰረቕቲ ከይኮነን ከሎ ብኣግኡ 40,000 ፓውንድ ወጻኢታት ምግባር ሓደ ዓሌት ጀርመን ዘለዎ ከልቢ ሸሚቱ ወዲ 30 ዓመት ወከር ነዚ ካብ ዓሌት ዶበርማን ዝኾነ ከልቡ ኣፖሎ ክብል ሰሚዎሎ እዚ ከልቢ ምስ ስድራ ቤት ወከር ከረዳድኦ ዝኽእል ዝተፈላለየ ምስጢራዊ ቃላትን ምልክታትን ኣብ ምምሃር ከም ዝርከቡን ብተወሳኺ ተሓቢሩ ወከር ንኣፖሎ ካብቲ ቅድሚ ሕጂ ንናይ ክንፊ ኣጥቃዒ ማንቸስተር ሲቲ ራይም ስተርሊንግ ኣጥቃዒ ዌስትሃም ጆሴ ሊንጋርድን ኣጥቃዒ ማንቸስተር ዩናይትድ ማርቆስ ራሽፎርድን ተመሳሳሊ ዓሌት ዘለዎ ኣኽላብ ሸጠ ቻፔሮን K9 ዝተባለ ትካል መሸጣ ኣኽላብ እዩ ዓዲግዎ ምዚ ኣርእስቲ ኣብ ዝተኣሳሰር ካልእ ዜና ብቕድሚ ትማሊ ሰንበት መንበሪ ገዛ ክልተ ተጻወቲ ፓሪስ ሳን ዠርማ ኣደዳ ዝምታ ከም ዝኾነ ተረጋጊጹ እቶም ግዳያት ናይ ዝምታ ዝኾኑ ተጻወቲ ኣርጀንቲናዊ ናይ ክንፊ ኣጥቃዓይ ኤንገል ዲማርያን ብራዚላዊ ተኸላኻላይ ማርኪዮስን እዮም መንበሪ ገዛ ዲማርያን ማርኪዮስን ክዝመት እንከሎ ክልቲኦም ተጻወቲ ኣንጻር ክለብ ናንት ይገጥሙ ከም ዝነበሩ ተፈሊጡ
ዳይሬክተር ስፖርት ክለብ ፓሪስ ሳን ዠርማ ብራዚላዊ ሊዮናርድ ፀወታ ክለብ ፓሪስ ሳን ዠርማ ናንትን ሓደ ብሓደ ይቕፅለሉ ኣብ ዝነበረ እዋን ኣብ መበል 62 ደቓይቕ ንኣሰልጣኒ ማውሪሲዮ ፓቾቲኖ ፀዊዑ ብዛዕባ እቲ ኣብ ቤት ዲማርያ ዘጋጠመ ስርቂ ሕሹኽ ክብሎ ድሕር ምርኣዩ እቲ ዓላሚ ብኡ ንብኡ ንዲማርያ ብኻልእ ተፃወታይ ተኪዩ ካብ ሜዳ ኣውፂዎ ዲማርያ ብወገኑ ብዛዕባ እቲ ጉዳይ ካብ ሊዮናርዶ ሓበሬታ ምስ ረኸበ ባህታታ ናብ መንበሪ ገዝኡ ዘምርሐ ክኸውን ከሎ ማርኪዮስ ግን ኣብ ቤቱ ብዛዕባ ዘጓነፈ ስርቂ ብኣግኡ ሓበሬታ ስለ ዘይረኸበ ፀወቱ ኣቋሪፁ ክወፅእ ኣይተገደደን RMC ዝተባህለ ማዕከን ዜና ኣብ መንበሪ ገዛ ዲማርያ ዝተፈጸመ ዝምታ ጎነፅ ዝተሓወስዎ ከም ዝነበረ ክሕብር እንከሎ በንጻሩ ለፓሪዝያን ዝተሰሚየ ካልእ ማዕከን ዜና ድማ ኣብ እዋን ስርቂ ስድራ ቤት ዲማርያ ኣብ ካልእ ክፍሊ ናይቲ ዝተዘምተ ገዛ ከም ዝነበሩን እቶም ገበነኛታት ስርሖም ከሳልጡን ከለውኻ ዝኾነ ይኹን ነገር ከም ዘይሰምዑን ጸብጺቡ ኣብ 248 ግጥማት ክለብ ፓሪስ ሳን ዠርማ 87 ሸቶታት ከእቱን 99 ኳዕሳሱ ድማ ንጎል ክኽሽንን ዝኽኣለ ዲማርያ ኣብ 2015 ተፃዋታይ ማንቸስተር ዩናይትድ ኮይኑ ኣብ እንግሊዝ ዓስኪሩሎ ኣብ ዝነበረ እዋን ዕላማ ሰራቕቲ ኮይኑ ነይሩ እዩ ኣርጀንቲናዊ ኣሰልጣኒ ፓቾቲኖ ጋንቱ ብናንት 2-1 ድሕሪ ምስዓራ ኣብ ዛቦ ቃል ዋላ እኳ እዚ ንዲማርያ ዘጋጠሞ ኩነታት ጠንቂ ስዕረትናዩ ኢለ ከም ምኽንያት ከቕርቦ ተዘይደፈርኩ ጽልዋ ግን ነይርዎ እዩ ክብል ተሰሚዑ ምስ ክለብ ፓሪስ ሳን ዠርማ ኮይኑ 16 ዋናጩ ዝዓተረ ዲማርያ ምስ ጋንቱ ንዝነበረ ውዕል ኣብ ዝሓለፈ ሰሙን ክሳብ 2022 ዓመተ ምህረት ኣናዊሕዎ ኣብ ዓለምና ከም ማዕከን መፍረየ ብሉጻት ተጻወቲ ኩዕሶ እግሪ ብቐዳምነት እትጥቀስ ሃገረ ብራዚልያ ዚኮ ብዝብል መፀውዕ ዝፍለጥ ኣርቱር ኣንቱነስ ኮምብራ ድማ ሓደ ካብዞም እዛ ላቲን ኣሜሪካዊት ሃገር ዝዕኮኸቶም ተጻወቲ ኮይኑ ኣብ መወዳእታ 7ታትን ፈለማ 8ታትን ተጠማቲ ተጻዋታይ ዝነበረ እዩ ጻዕዳ ፔሌ ዝብል ቅጽል ስም ዘለዎን ብዝሃርሞ ዝነበረ ዘይምሕር ነፃ ቅላዓት ድማ ዝልለን ዝነበረ ዚኮ ኣብ ናይ ፀወታ ዘመኑ ካብ ዘቑፀሮ 525 ጎላት እቲ 101 ካብ ነፃ ቅላዕዩ ኣመስጊብዎ ብመሰረት መርበብ ሓበሬታ ጎል.com ዘርግሖ ጸብጻብ እዚ ቁጽሪ እዚ ክሳብ ሕጂ ኣብ ዓለምና ብሓደ ተጻዋታይ ካብ ነፃ ቅላዕ ዝተመዝገበ ዝበዝሐ ጎል ተባሂሉ ክብረ ወሰን ሒዙ ይርከብ ምስ ክለብ ፍላሚንጎ ኮይኑ 13 ዓበይቲ ጽዋት ዘለዓለ እናከፋፈለ ዘጥቅዕ ዚኮ ኣብ ዘመኑ ካብ ጨበጠን ዋናጩ ብፍሉይነት እትጥቀስ እታ ብደረጃ ዓለም ኣብ 1981 ኣብ ጃፓን ንሊቨርፑል ብምስዓር ምስ ጋንቶ ኮይኑ ዝወነና ዋንጫ ኢንተርኮንቲኔንታል ወይ ከዓ ብናይ ሎሚ ኣፀዋውዓ ዋንጫ ሻምፒዮን ክለባት ዓለም እያ ኣብዚ ፍላሚንጎ ንሊቨርፑል 3-0 ዝረታዓትሉ ፀወታ ዚኮ ናይ ትግጥም ዝበለፀ ተፃዋታይ ወይ ከዓ ማን ኦፍ ዘ ማች ተሰይሙ ብኩባንያ መኪና ቶዮታ ዋጋ 8,000 ፓውንድ ቶዮታ ሴሊካ ዝዓይነታ ሞዴል መኪና ክሽለም በቂዑ ነይሩ ካብ 1980 ክሳብ 2014 ዓመተ ምህረት ወግዓዊ መዋሊ ናይዚ ውድድር ኮይኑ ዝቐፀለ ኩባንያ መኪና ቶዮታ ኣብ ነፍሲ ወከፍ ዓመት ብሉጽ ኮይኑ ዝወፀ ተጻዋታይ መኪና ዝሽልም ዝነበረ ክኸውን ከሎ መብዛሕቶም ተሸለምቲ ተጻዋትኻ ኩዕሶ እግሪ ሓባራዊ ፀወታ ስለ ዝኾነ እቲ ሽልማት ብናይ ሓባር ጻዕሪ ዝተረኽበዩ ኢሎም ስለ ዝኣምኑ ነታ መኪና ሸይጦም ነቲ ገንዘብ ምስ ደቂ ጋንቶም እዮም ዝካፈልዎ ዚኮኻ ነዛ መኪና ዓብዪ ክብሪ ከም ዘለዎን መዘከርታኻ ከም ምዃናን መጠን ነዛ ቶዮታ ሴሊካ ኣብ ክንዲ ናብ ዕዳጋ ዘውርዳ ክዕቅባ ይመሪጹ ካብቲ ዘገርም ከዓ ነዛ ቀድሚ 40 ዓመታት ዘተዋባ መኪና ክሳብ ለይቲ ሎሚ ኣብ ጎደናታት ከተማ ሪዮ ዲ ጀኔሮ ብራዚል ሸናዕ ይብለላ ምህላው እዩ ኣብዚ እዋን ዕድሚ 68 ዓመት መሊኡ ዘሎ ዚኮ ኣብ ዝሓለፈ ሰሙን ኣብ ዝገበሮ ቃለ መጠይቕ ነዛ ኣብ ጽቡቕ ኩነታት ኣላ ዝበላ መኪኑ ንኽሸጣ ካብ ሓያሎ ዓደግቲ ጠለባት ከም ዝመጾ ሓቢሩ እዩ ንሱ ግን ነታ ብገንዘብ ክትምና ዘይክእል ታሪኻዊት መኪኑ ብህይወት ክሳብ ዘሎ ንኻልኦት ኣሕሊፉ ክህባ ድሌት ከም ዘይብሉ ገሊጹ ካብ 1970 ክሳብ 1990 ዓመተ ምህረት ኣባላት ኤምባሲታትን ቆንስላትን ተዘይኮይኑ ካልኦት ሰባት ናብ ብራዚል መኪና ከእትዉ ፍቑድ ብዘይምንባሩ ዚኮ ነዛ ዝተሸለማ መኪና ካብ ጃፓን ናብ ሃገሩ ንኸምጻሕ ምትሕብባር ሚኒስትሪ ፋይናንስ ብራዚል ፕረዚደንት ሃገራዊ ባንክ ብራዚልን ፕረዚደንት ክለብ ፍላሚንጎን ከም ዝሓተተ ዘኪሩ ዚኮ ዋላ እኳ ነታ መኪና ኣብ 1981 ተተሸለማ ናብ ብራዚል ግን ድሕሪ 2 ዓመታት ኣብ ወርሒ ሚያዝያ 1983 ኣትያ ኣብቲ እዋን እቲ ድማ ንሱ ኣብ ኢጣልያ ምስ ክለብ ኡዲኔዚ ፃወት ብምንባሩ ነታ መኪና ኤዱ ዝተባህለ ሓዊዩ ተረኪብዋ ኣብ 1985 ካብ ኢጣልያ ናብ ከተማ ሪዮ ዝተመልሰ ዚኮ ነታ ቀድሚ 4 ዓመታት ዝተሰለማ ቶዮታ ሴሊካ ድሕሪ ነዊሕ ትፅቢት ንፈለማ እዋን ዘዊርዋ ክሳብ ሕጂ ኸ እዛ ታሪኻዊት መኪና ኣብዚ ውሽጢ ዝሓለፈ 40 ዓመታት ከባቢ 113,000 ኪሎ ሜትር ተሓንቢባላ ናብ መድረኽ ርብዕ ፍጻሜ ንምስጋር ዝግበር ዘሎ ግጥማት ኣውዲእካ ምሕላፍ ውድድራት ሻምፒዮንስ ሊግ ኤውሮጳ ሎምን ጽባሕን ቀጺሉ ከምስ እዩ በቲ ወፂ ዘሎ መደብ መሰረት ሎሚ ሰዓት 11 ምሸት ማንቸስተር ሲቲ ኣብ ሃንጋሪ ኣብ ዝርከብ ዘይሻራዊ ስታድየም ፑሽካሽ ነታ ኣብ ቀዳማይ እግሪ 2-0 ሲዕራታ ዝነበረት
ክለብ ቦሩስያ ዶርትሞንድ ክትገጥማ ተዳልያላ ሪያል ማድሪድ ከዓ ቀዲማ ንዝረኸበቶ ናይ 1-0 ረብሓ ሒዛ ንክለብ ኣትላንታ ክትቅበለያ ጽባሕ ረቡዕ ሰዓት 11 ምሸት ኣብ ቀዳማይ ርክብ ዘመዝገበቶ ናይ 4-1 ዓወት ዳርጋ ክልተ እግራ ናብ መድረኽ ረብዒ ፍጻሜ ዘስገረት ባየር ሙኒክ ንላዚዮ ኣብ ስታድየም አሊያንዝ አሬና ከተማ ሙኒክ ቼልሲ ድማ ቀዳማይ እግሪ 1-0 ንዝረትዓታ ኣትሌቲኮ ማድሪድ ኣብ ስታድየም ስታንፎርድ ብሪጅ ከእንግደንየን ዝሓለፈ ሰሙን ኣብ ዝነበረ ተመሳሳሊ ግጥማት ክለባት ሊቨርፑል፣ ፖርቶ፣ ፓሪስ ሳን ዠርማን፣ ቦሩስያ ዶርትሙንድን ናብ መድረኽ ረብዒ ፍጻሜ ዝሓለፋ ክኾናን ከለዋ ክለባት ራዘንቦል ስፖርት ላይፕዚግ፣ ጁቬንቱስ፣ ባርሴሎናን ሴቪያን ከዓ ሩዕን ጠቕሊለን ካብቲ ውድድር ተኣልየን ኣለዋ ድሕሪ ጽባሕ ሐሙስ እውን 16 ክለባት ናብ መድረኽ ረብዒ ፍጻሜ ውድድር ኤውሮጳዊ ሊግ ንምእታው ግጥም ካልኣይ እግሪ ንኸሰላስላ መደብ ተታሒዙለን ኣሎ ሰዓት 8:55 ምሸት ኣርሰናል ኣንጻር ኦሎምፒያኮስ፣ ዲናሞ ዛግሬብ ኣንጻር ቶተናም፣ ሞልዴ ኣንጻር ግራናዳ፣ ሻክታር ዶኔስክ ኣንጻር ሮማ፣ ሰዓት 11 ምሸት ኤሲ ሚላን ኣንጻር ማንቸስተር ዩናይትድ፣ ሬንጀርስ ኣንጻር ስላቪያ ፕራግ፣ ቪላሪያል ኣንጻር ዲናሞ ኬቭ፣ ያንግ ቦይስ ኣንጻር ኣያክስ ክፋለማየን ክለባት ኣርሰናል፣ ቶተናም፣ ግራናዳ፣ ሮማ፣ ቪላሪያልን ኣያክስን ኣብ ቀዳማይ ረብዒ ዓወት ሰሊጥወን ዝነበራ ጋንታታት ክኾናን ከለዋ ማንቸስተር ዩናይትድ ምስ ኤሲ ሚላን፣ ስላቪያ ፕራግ ምስ ሬንጀርስ ኣብ ዝገብሮ ፀወታኻ ብተመሳሳሊ ናይ ሓባር ዓወት 1-1 ተፈላለየን ነይረን ዝኸበርኩም ተኸታተልትና ንሎሚ ኣዳሊናዮ ዝነበርና ትሕዝቶታት መደብ ስፖርት ተፈጺሙሎ ክሳብ ዝመጽእ ሰሙን ኣብ ተመሳሳሊ መደብ ብዝተፈላለየ ትሕዝቶታት እንራኸብ ንኹልና በብዘለናዮ ሰላም እንትዕናን